መጽሓፍ ምሳሌ ምዕራፍ 7 ወዴን ቃላተይ ሓልዎ ንትእዛዛተይ ውን ኣባኻ ኣቆሮ ንትእዛዛተይ ሓልዎ እሞ ብህይወት ክትነብር ኢኻ ንሕገይ ውን ከም መርዓት ዓይንኻ ሓልዎ ናብ ኣጻብዕካ እሰሮ ኣብ ሰሌዳ ልብኻ ውን ጽሓፎ ካብ ሰበይቲ እማትካ ካብታ ልዙብ ቃላት እትዛረብ ጓና ሰበይቲ ምእንቲ ኽባልሃካስ ንጥበብ ሓብተይ ይኽበላ ንእምሮ ኸኣ ኣማኒተይ ኢልካ ስመያ ኣብ መስኮት ቤተይ ኮይነ ብዓይነ ርግቢ ኣሳጊራ ኣማዕደኹ ኣብ ማእከል እቶም ዓያሱ ኮይነ ተመልከትኩ እሞ ኣብ ማእከል እቶም መንእሰይ ልቢ ዘይብሉ ጎበዝ ረኢኹ ንሱ በደባባይ ኣብ ጥቓ ቀራና መገዲ ሓሊፉ ናብታ ናብ ቤታ እትወስድ መገዲ ኣበለ ምድሪ መሲዩ ጽልግልግታ ኮይኑ ጸሊም ለይቲ ድቕድቕ ጸልማት ነበረ ንሆ ኸኣስ ሰበይቲ ክትቅበሎ ወጸት ክዳን ምንዝርና እትኸድነት ልባ ተንኰለኛ ንሳ ህውከተኛን ቀላልን እያ ኣእጋራ ኣብ ቤታይ ዓርፋን ሓንሳ ኣብ ኣደባባይ ሓንሳ ኣብ ዕዳጋ ሓንሳ ከኣ ኣብ ቀራና መገዲ ኣድብያ ትጸንሕ ሓዘቶ ሰዓመቶውን ዓይነ ዓይኑ እናጠመተቶ ኸኣ በለቶ መስዋዕቲ ምስጋና ኽቕርብ ተመባጺዐ ነይረእዮ እሞ ሎሚ መብጽዓይ ፈጸምኩ ስለዚ ኸኣ ክቕበለካን ገጽካ ኽደልድ መጻእኩ እሞ ረኸብኩኻ ኣብ ልዕሊ ዓራተይ ፍርናሽ ብፈትሊ ግብፂ እተጠልፈ ዝንጉርጉር ምንጻፍ ኣንጺፈሉ ኣለኹ ነቲ ምድቃሰይ ከርበ ዓልዎ ቐረፋ ነጺገሉ ኣለኹ ሰብኣይ ከረጺት ገንዘብ ኣብ ኢዱ ሒዙ ነዊሕ መገሻ ኸይዱ እዩ ኣብ ገዛ የሎን ወርሒ ፍጹም ብርሃን ምስኮነት እዩ ንገዝኡ ዝምለስ እሞ ንዓኽሳዕ ዝወግሕ ብፍትወት ንርወ ብናይ ፍትወት ምትሕቑቓፍ ባሕ ይበለና ብብዙሕ ጥበራ ኣስሓተቶ ብልዙብ ከናፍራ ሰሓበቶ ከምቲ ናብ ማሕረዲ ዝኽብ ከብዕራይ ከምቲ ዓሻ ፍላጻ ንኸብዱ ክሳዕ ዝስንጥቆ ብቕጽዓት ዝእሰር ከምቲ ንጥፍኣት ነፍሱ ምዃኑ ከይፈለጠ ናብ መጻወድያ ዝሸብብ ዑፍ ኮይኑ ብኡብኡ ሰዓበ እምበኣርሲ ደቀየ ስምዑኒ ናብ ዘረባ ኣፈይ ከኣ ኣቕልቡ ንሳ ንብዙሓት ወጊኣ ኣውደቐቶም ዝቐተለቶም ከኣ መሊኦም እዮም ቤታ ናብ ውሻ ጠሞት ዘይውርድ መገዲ ሲኦል እዩ እሞ ንልብኻ ናብ ጐደንኣ ኣቢልካ ኣይተዘንብሎ ብመገዳ ኣይትስሓት